ቋንቋና መደብ Essential English Conversation بدهن مساكم እዚ መደብ እዚ ኣገደስቲ ናይ ቋንቋ እንግሊዝ ዝርርብ ሄዝልኩም ቀርብዩ ኣነ ተኽል ማርያም በኪትየ ኣብዚ ክፋል እዚ ከመይ ጌርኩም ብዛዕባ ትፈትዎ መግቢ ክትዘራረቡ ክንምህረኩም ኢና ነዞም ዝስዕቡ ክልተ ሰባት ብዛዕባ ዝፈትዎ ዓይነት መግቢ ዝዘራረቡ ብጽሞና ንከታተል Hi Jim, what's your favorite food? My favorite food is chicken. How about yours? Mine is fruit. ክብዝ ዝበለ እንተ መሲሉ ኣይትሻቐሉ ነዚ ዝርርብ ከፋፊልና ብምቕራብ ንኽትለማመዱ ክንሕግዘኩም ኢና እቲ ቀዳማይ ተዛራቢ ንኻልኣይ ተዛራቢ ዝፈትዎ መግቢ favorite እንታይ ምዃኑ ሓቲትዎ What's your favorite food? እቲ ኻልኣይ ተዛራቢ ዝፈትዎ መግቢ ደርሆ chicken እዩ ኢሉ ቅድም ስምዑ ተሓርድጎሙ My favorite food is chicken. ኣስዒቡ እቲ ኻልኣይ ሰብ ነቲ ቀዳማይ ሰብ ሓደ ዓይነት ሕቶ ይሓቶ ንዝሓተተካ ሰብ ሓደ ዓይነት ሕቶ ክትሓቶ እንተደሊኻ How about yours? ናትካኸ ኢልካ ክትሓቶ ትኽእል መጀመርታ ስምዑ ድሕሪኡ ድገሙ How about yours? ድሮ ብዛዕባ ትፈትዎ ዓይነት መግቢ ንዘራረብ ስለ ዘለና እቲ ቀዳማይ ተዛራባይ ደጊሙ My favorite food ምባል ኣይድልዮን እዩ ብዝሓፀረ Mine is fruit ናተይ ፍሩታይ ኢሉ ይምልስ መጀመርታ ስምዑ ድሕሪኡ ድገሙ Mine is fruit. ብጣዕሚ ጽቡቕ ሕጂ እንታይ ከም ዝበልኩም ገምግሙ ናይዞም ዝተፈላለዩ ሰባት ዘረባ ብዛዕባ ዝፈትዎ መግቢ ንስማዕ ሚካኤል ዝፈትዎ መግቢ ድንሽ potatoes እዩ ኣማንዳ ከኣ ትፈትዎ መግቢ ዓሳ fish እዩ Hi Michael, what's your favorite food? My favorite food is potatoes. Mine is fish. ጆኒ ትፈትዎ መግቢ ጸብሒ እዩ ኣንድሩ ዝፈትዎ መግቢ ድማ ገዓት porridge እዩ Hi Jenny, what's your favorite food? My favorite food is stew. How about you, Andrew? Mine is porridge. ሕራይ እምበር ሕጂ ደጊምና ንፈትን ነቲ ናይ እንግሊዘኛ ሙሉእ ሓሳብ ሰምዑ እሞ ድገሙ ነፍሲ ወከፍ ክልተ ግዜ ክትሰምዑ ኢኹም What's your favorite food? What's your favorite food? My favorite food is chicken. My favorite food is chicken. How about yours? How about yours? Mine is fruit. Mine is fruit. ጽቡቕ እምበር ሕጂ ማዕረኽንደይ ነቲ ዝተምሃርኩሞ እንግሊዘኛ ከም ትዝክርዎ ርእስኹም ትግምግሙሉ ጊዜ እዩ ነዚ ብትግርኛ ትሰምዕዎ ሙሉእ ሓሳባት ብእንግሊዘኛ በልዎ ትፈትዎ ዓይነት መግቢ እንታይ እዩ What's your favorite food? ዝፈትዎ ዓይነት መግቢ ደርሆ እዩ My favorite food is chicken. ናትኩም ከ How about yours? ናተይ ፍሩታ እዩ Mine is fruit. ብጣዕሚ ጽቡቕ ሕራይ እምበር ሕጂ ብዛዕባ ትፈትዎ ዓይነት መግቢ ምሕታትን ምምላስን ብእንግሊዘኛ ፈሊጥኩም ኣለኹም ነቲ ቀዳማይ ተዛራቢ ሰሚዕኩም ብዛዕባ ትፈትዎ መግቢ መልሲ ብምሃብ ተለማመዱ What's your favorite food? Mine is fruit. ግርም ሕጂ ነቲ ምእይጥ ብምሉኡ ደጊምኩም ብምስማዕ መልስኹም ገምግሙ Hi Jim, what's your favorite food? My favorite food is chicken. How about yours? Mine is fruit. ብጣዕሚ ጽቡቕ ካብ ሎሚ ጀሚርኩም ብእንግሊዘኛ ብዛዕባ ትፈትዎ መግቢ ክትዛረቡን ክትሓቱን ትኽእሉ ኢኹም ኮይኑ ግን ልምምድ ምግባር ኣይትረስዑ ምስ ሰባት ኮይንኩም ብዛዕባ ትፈትዎ መግቢ ብእንግሊዝ ጌርኩም ልምምድኩም ቀጽሉ
ኣብ ዝቅጽል መደብ Essential English Conversation ክሳብ ንራኸብ ሰሰናዩ ባይ